ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እቲ ኣብ 1950 ዓመተ ምህረት ከም ዝተወልደ ዝንገረሉ ደራስን ተዋሳኣይን ፊልም ቦሊውድ ዝኾነ ጎራንግ ቻክሮቦቲ ሚቱንዳ፣ ማለት ነዊሕ ኩሕላይ ኣዒንቱ፣ ኣዝዩ ምልኩዕን ልዕሊ 350 ፊልምታት ዝሰርሐን ህቡብ ህንዳዊ ኣክተር እዩ። ረዘነት ንማቴዎስ ምስቲ ኣብቲ እዋን ኣብ ልቢ መብዛሕትአን ኣዋልድ ኣስመራ ሰፊሩ ዝነበረ ህቡብን ተፈታውን ህንዳዊ ኣክተር ሚቱንዳ ኣመሳሰለቶ። ረዘነት ናብቲ ካብኣተን 10 ሜትሮ ኣቢሉ ርሒቑ መኪናኣ ዝሓጽብ ዝነበረ ምልኩዕ መንእሰይ እንደገና ተጠውያ ክትጥምት ደው በለት እሞ፣ እታ ብጸጋማይ ጎድና ትጓዓዝ ዝነበረት መሓዛኣ እናሰሓቐት፣ "ኣቲ ንዕናይ በሊ ሕራይ ውሰድና፣ ሰሚዐልኪ ኣለኹ። ሚቱን ይመስል ኣሚት። ንኣኺ ዝኸውን ኣይኮነን እብለኪ ኣለኹ። ደሓር ከኣ ካብ መዓስ ኢኺ ንስኺ ወዲ ክትጥምቲ ዝጀመርኪ?" ብምባል ተገሪማ ሓተተታ። ልብ ወለድ ዛንታ ወዲ ረዛን መበል 13 ክፋል። ረዘነት ካብቲ ሓደ ግዜ ኣብ ቤታ ዘጋጠመታ ናይ ምዕማጽ ፈተነ ኣብ ልዕሊ ደቂ ተባዕትዮ ዘሕደረቶ ጽልእን ቅርሕንትን ሓያል እዩ ነይሩ። በዚ መሰረት ከኣ ኣይኮነንዶ ኣፍቂራ ዓርኪ ክትሕዝሲ፣ ብኻልእ ጉዳያ ምስ ወዲ ክትዛረብ እውን እንተዘይተገዲዳስ ፍቓደኛ ኣይነበረትን። በዚ ምኽንያት ድማ እያ ወሓዚት፣ "ካብ መዓስ ኢኺ ኸ ንስኺ ንወዲ ክትጥምቲ ዝጀመርኪ?" ዝበለታ። ረዘነትን ወሓዚትን ናብ ላተርያ ካቴድራለ ምስ ኣተዋ፣ ኣብ ሓደ ጸግዒ ናይቲ ላተርያ ኮፍ በላ። እታ እግሪ እግረን ተኸቲላ ዝመጸተን ኣሳሳይት ናይቲ ላተርያ እውን ክልቲአን ኣእዳዋ ኣብቲ ኣብ ሽምጣ ተዓጢቓቶ ዝነበረት ብጫ ዝሕብሩ ለንጻኣ፣ ማለት በጃ ክዳና እናደረዘት ኣብ ቅድሚአን ደው በለት። ቁሊሕ ምስ በላኣ ኸኣ፣ "እንታይ ክሰምዓክን?" በለተን። "ንዓይ ውዑይ ጸባ ኣምጽለይ። ንስኺ ኸ እንታይ ክትሰትዪ ረዛን?" ሓተተት ወሓዚት። "ኣነስ እዛ ጸሓይ ስለ ዝቐተለትኒ ዝሑል ማይ ጋዝ ክሰቲ።" በለት ረዘነት ናብታ ኣሳሳይት ኣንቃዕሪራ እናጠመተት። "ዋእ፣ ኣብ ሃሩር ደኣ እሞ ውዑይ ነገር ኢኻ ትሰቲ እምበር ዝሑል ዶ ይስተ እዩ? እዛ ረዛንሲ ወላ ሻሂ እንዶ ስተዪ።" በለታ ወሓዚት ሰዲኣ ንቕድሚት እናሰሓበት። "ኖ፣ ኖ፣ ኖ፣ ወሓዚት ሓፍተይ፣ ዝሑል ነገር እየ ዝሰቲ። ብሓቂ ጎረሮይ ቃዕቃዕ እዩ ዝብለኒ ዘሎ። እዎ፣ ሕራይ በሊ ድላይኪ ስተዪ።" ብምባል ናብታ ኣሳሳይት ግምጥል ኢላ፣ "ዝሓፍተይ፣ ኣብኡ ከለኺ ኸኣ ኣርባዕተ ፓስተ ምስኡ ተማልእልና ኢኺ።" በለታ። "ወሓዚት፣ ኣነ ኣይበልዕን እየ፣ ንዓኺ ጥራይ ኣዝዚ።" በለት ረዘነት ቅልጥፍ ኢላ። "እንታይ ኾይንኪ ኢኺ ዘይትበልዒ? ንግሆ ምስ ቆረስኪ እንዲኺ?" "ኖ፣ በቃ ጸጊበ እየ ወሓዚት ሓፍተይ፣ ኣይጠመኹን።" በለታ ረዘነት ርእሳ ንየማነ ጸጋም እናነቕነቐት። "ደሓን ይምጻእ እሞ ዝበልዖ ዶ ከይስእን እዩ? ኪዲ ጓለይ ኣምጽእልና።" በለታ ወሓዚት ቅልጥፍ ኢላ። "እንታይ ዓይነት ከምጻልክን?" ሓተተት ኣሳሳይት። "ክልተ ዘይቲ፣ እተን ክልተ ኸኣ ክሬም ጌርኪ ምጽእልና።" መረጸት ወሓዚት። "ዋይ፣ ገጽካ ትርሓቕ። በየነዲኡ ደኣሉ መጺ ጓለይ ዝርጉም። በለት ሽዑ ወሓዚት ብሃንደበት ናብ ሓደ ቦታ ዓይና ሰሰሪቓ እናጠመተት። መን እዩ እቲ? ሓተተት ረዘነት እውን መሓዛኣ ብሃንደበት ምጽራፋ ስለ ዝገረማ ንየማነ ጸጋማ ቁሊሕ ምሊሕ እናበለት። እቲ ኸፉእ ኣብቲ ኣንጎሎ ኮፍ ኢሉ ዘሎ ቀይሕ ወዲ። መለሰት ወሓዚት ገጻ ኣሲራ። እቲ ምስታ በዓልቲ ቀይሕ ካምቻ ጓል ዘሎ ድዩ? እዎ ንሱ። እንታይ ገይሩ ክደኣ እሞ? ንዓይ ደኣ እንታይ ድዩ ክገብረኒ? ንሓንቲ ጓል ክላስና ዝገበረ ኣሕሪቑኒ እምበር። ምስ በለት እታ ዝኣዘዛኣ ኣሳሳይት ስለ ዝመጸተን ዘረባኣ ኣቋረጸት ወሓዚት። ዋይ፣ ቀጽሊ በሊ። እንታይ ገይርዋ ንጓል ክላስኪ? ሓተተት ረዘነት ኣሳሳይት ምስ ከደት ህውኽ ኢላ። እንታይ ከ ዘይገበራ? እዚ ርጉም? በለት ወሓዚት ብየማናይ ኢዳ ውዑይ ጸባ ዝመልአ ኩባያ ዓቲራ፣ ጸጋማይ ኢዳ ፓስተ ከተልዕል ናብቲ ቢያቲ እናሰደደት። ንሱዳን ክንከይድሲ 3000 ቅርሺ ሒዝኪ ምጺ ኢሉ ኣብ ሓደ ምሸት ኣብ ብሎኮ ኣስመራን ከረንን ይቖጽራ። ጓል ገርሂ ልባ ኸኣ ኣሚናቶ። ኣዝያ ተፍቅሮን ተኣምኖን ስለ ዝነበረት ብዘይ ጥርጥር ሕራይ ኢላ ንሓሳቡ ተቐቢላቶ። ዓርከዩ ኣይጠልመንን ኢላ ኸኣ ገንዘብ ካብ ወለዳ ሰሪቓ ክዳውንታ ጠቕሊላ ትኸዶ። ተተሓሒዞም ከኣ ብኣውቶቡስ ንከረን ይብገሱ። ደው ኣብ ዝበልዎ ብሎኮታት ንፈተሽቲ ገንዘብ እናዕመኹን እናለመኑን ሓሊፎም ኣብ ብሎኮ ዓዲ ተከሌዛን በጽሑ። ኣብኡ ግና ሓደ ርጉም ወተሃደር ረኸቦም። ካብ ኣውቶቡስ ኣውሪዱ ናብቲ ሓላፊ ሒዝዎም ከደ። ሽዑ ብለኪ እቲ ሓላፊ ናብ ወንበዴታት እዮም ክኸዱ ሓሲቦም ነይሮም ኢለ ኣሲረ ናብ ኣስመራ ክመልሰኩም እየ ምስ በሎም ኣዝዮም ሰንቢዶም። ለሚኖም ለማሚኖም እውን ምስ መዓብዎም። ደሓር ብራዕዲ ተኾርዮም ኣብ ፀሓይ ኮፍ ኢሎም ፅብይ ምስ ወዓሉ ንምሸቱ እቲ ሓላፊ ሓደ መፍትሒ ይኸውን እዩ ዝበሎ ሓሳብ ሒዙ መፂዎም። ኢላ ካብተን ዝኣዘዘተን ኣርባዕተ ፓስተ ሓንቲ ኣልዒላ ስለ ዝኸለሰት ትንበለት ወሓዚት። እዋ፣ እንታይ ሓሳቡ? በለት እታ ብጽሞና ትሰምዓ ዝነበረት ረዘነት እውን ወሓዚት ፍርቂ ፓስተ ብሓንሳብ ምኹላሳ እናተገረመት። ዋ፣ እዚ ዳ ጠፊእክ ዶ? እቲ ሓላፊ ንሸዊት ጓል ክላሰይ ነገራ ስለ ዝደልያስ ሓንቲ ለይቲ ምሳይ እንተ ደኣ ሓዲርኪ ናብቲ ዝደለኹሞ ቦታ ከብፅሓኩም እኽእል እየ። እዚ ገንዘብኩም እውን ክመልሰልኩም እየ ዝብል ሓሳብ ኣቕሪቡ። ክሰማምዕዎ ሓቲትዎም። እንተ ኣቢኹም ግን ክትእሰሩ ትኽኢልኩም ናብ ማርያም ግቢ ክትከዱ ኢኹም ኢሉ ፈራሪሕዎም። ሸዊት ዋላ ማርያም ግቢ ገዲፍና ዓዲ ኾላ ንተኣሰር እምበር ክብረተይ ኣይደፍርን እየ ኢላ ስለ ዝኣበየት እሞ በቃ ገንዘብኩም ተሓዲግኩም ናብ ኣስመራ ማርያም ግቢ ክትእሰሩ ትኸዱ ብምባል ኣፈራሪሑ ሰጎጎም። ብድሕሪኡ ብለኪ እዚ ቦጭባጭ ሃዳም እዚ ኣቲ ሸዊት ሓፍተይ ዜና ሓንቲ ለይቲ እያ እንታይ ኣለዎ ድዩ? ካብ ንእሰር ሕራይ ዘይትብልዮም። ንሓንቲ ለይቲ ዶ ምዃን ስኢንኪ ኢኺ ክልቴና ካብ ንጠፍእ ኢሉ። ምስ በለት ወሓዚት። እዋ፣ ምስቲ ወታደር ሕደር ኢልዋ። ሓተተት ረዘነት ስምብድ ኢላ። በቃ ካብ ክልቴና ንእሰርስ ንዒ ንስኺ ሓቦ በሊ ኢሉ ከይፈተወት ምስቲ ወታደር ንኽትሓድር ገዲድዋ። ምእንቲ ዓርካ ክትብል ኣንጻር ድሌታታ ክትፍጽም ተገዲዳ ምሽክነይቲ። እውይ፣ እንታይ ትብልቲ? እሞ ምስቲ ምሓራይ ሓዲራ? ሓተተት ረዘነት ስምብድ ኢላ። ዋ፣ ከምቲ ንሳ ዝበለትኒ እንተኾይኑስ ዕድል እንተረኺባ ነብሳ ከይተጋሰሳ ከሎ ቀቲላቶ ክትሃድም እዩ ነይሩ መደባ። ምስ በለት ወሓዚት። ሓንሳብ እሞ ወሓዚ ሓፍተይ። ብምባል ኮለፈታ ረዘነት። ወዲእካያ? በለቶ ረዘነት፣ ነቲ መኪናኣ ሓጺቡ መፍትሓ ከረክባ ኣብ መንጎ ዕላለን ዝመጸ መንእሰይ ትኩር ኢላ ዓይኒ ዓይኑ እናጠመተት። ኦ፣ ወዲኣ ኣለኹ፣ መለሰ ማቴዎስ ነቲ መፍትሕ መኪና እናኣቐበላ። ኦ፣ ጽቡቕ። ንዓበል በዚ ኮፍ በል፣ ገለ ስተ። በለቶ ረዘነት፣ ናብቲ ኣብ ጥቓቲ ተቐሚጣትሉ ዝነበረት ዝነበረ ብጫ ዝሕብሩ መንበር እናኣመልከተት። ዋ፣ ኣቲ ረዛን፣ ሕሳቡ ምስ መቕሽሹ ጌርካ ሃብዮ እሞ ይኺድ ናብ ስርሑ እምበር፣ ከመይ ገይሩ ስራሕ ገዲፉ ኮፍ ክብል ደሊኽዮ? በለታ ዋሕዚት ቅልጥፍ ኢላ ካብ ጥቕአን ከተርሕቖ እናተሃወኸት። ኣብ ከባቢአን ዝነበሩ ሰባት ይዕዘብወን ከይህልዉ ንምዕዛብ እውን የማነ ጸጋማ ቁሊሕ መሊሓ ኣብዝሐት። ደሓን ኣቲ ወሓዚት ሓፍተይ፣ ሻሂ ምስታይ ደኣ እንታይ ከደንግዮ ኢሉ። መን ኢኻ እሞ ሽምካ? በለቶ ረዘነት ፍሽኽታ ኣሰንያ ዓይኒ ዓይኑ እናጠመተት። ዝሓለፈ እኳ ነጊረኪ ነይረ። ብዝኾነ ማቴዎስ እየ ዝበሃል። በላ እቲ ቖማት ለይለይ ከደራይ ሕብሩ፣ ተሪር ኣፍንጭኡ፣ ኩሕላትን ፍሩያትን ኣዝየን ዝማረኻ የዒንቱ፣ ወዲ 16 ዓመት ኣቢሉ ዝኸውን ልሁይ ማለት መልክዐኛ መንእሰይ። ኣነ ኸኣ ረዘነት ቃላት ይበሃል። እንታይ ኢኻ ትሰቲ ማቴዎስ? በለቶ ረዘነት ፍሽኽሽኽ እናበለት። እታ ቀዲማ ንኣኣን ወሓዚትን ዝሰማዓተን ኣሳሳይት እውን ናብ ቅድሚአን መጺኣ ደው በለት ከም ኣመላ። ደሓን በቃ ኮካ ኮላ ክሰቲ እየ። በላ ማቴዎስ እናተሰከፈ። ሕራይ፣ ኮካ ኣምጽሉ ዝሓፍተይ። በለት ረዘነት ንወሓዚት ብጎብ ዓይና እናጠመተት። እዚ ስራሕ ደኣ መዓስ ጀሚርካዮ? ኣነ ኣብዚ ሰሙን እዚ ንመጀመርያ ግዜ ርእየካ። ቅድሚኡ ግን ርእየካ ኣይፈልጥን እየ። ሓተተት ረዘነት ህድእ ኢላ። ኦ፣ ጽቡቕ ኣለኺ። ሰሙን እየ ገይረ። ኣብዚ ቦታ ኸኣ ሓድሽ እየ። መለሰ ማቴዎስ ነታ ገጻ ትጸዋውግ ዝነበረት ወሓዚት ብጎባ ዓይኑ እናጠመተ። ኦ፣ ትምህርቲ ኸ ደኣ መዓስ ትመሃር? ንሕቶ ረዘነት ማቴዎስ ቅድሚ ምምላሱ፣ እታ ነተን እንተሰሓቐት ፈጺመን ዝጠፍኣ ደቀቕቲ ዒንታ ፈጠጠጥ እናበለት ንኽልቲኦም ገጻ ጸዊጋ ክትዕዘቦም ዝጸንሐት ወሓዚት ብሃንደበት ብድድ በለት። ረዘነት፣ በቃ ኸይደ ኣነ። ናይ ምሸት ኣብ መዋኛ ንራኸብ። ቻው። ኢላታ መልሳ ከይተጸበየት ኮርያ ኮርደብደብ እናበለት ካብቲ ላተርያ ወጸት። መዋኛ ኣብ ኣስመራ ዝርከብ ፍሉጥ መሐንበሲ ቦታ እዩ። ኣይመሃርን እየ፣ መለሰት መንእሰይ ናብታ ኮርያ ገዲፋቶም ትወጽእ ዝነበረት ወሓዚት ክሳዱ ጠውዩ እናጠመተ። እ? እንታይ ኮይንካ ዘይትመሃር? ነዚ ስራሕ እዚ ኸ ብኸመይ መሪጽካዮ? ስምብድ ኢላ ሓተተት ረዘነት። ብምኻድ መሓዛኣ ከይተገደሰት ዓይኒ ዓይኒ ማቴዎስ ትኩር ኢላ እናጠመተት። መምሃር እኳ ክሳዕ ሻምናይ ክፍሊ ተማሂረ እየ። እዋ፣ እንታይ ኮይንካ ደኣ ዘይቀጸልካዮ እሞ? እወ፣ ክሰርሕ ስለ ዘለኒ ክመሃር ኣይከኣልኩን። እዋ፣ ኣቦኻን ኣዴኻን የለውን ድዮም? ኣቦይን ኣደይን ኢሉ ርእሱ ደፊኡ ፍዝዝ በለ ማቴዎስ። እታ ቀልጢፋ ከም ዝጎድኣቶ ዘስተውዓለት ረዘነት ግን ዘይግብኣኒ ሕቶ ሓቲተ ኢላ ተሰከፈት። ነታ ከይሓሰበት ተሃዊኻ ዘውጽኣታ ሕቶ ከተረሳስዕ ድማ ነቲ ከይሓተተ ዝኣዘዘትሉ ፓስተ ብላዕ በል ኢላ ናብ ቅድሚኡ ድፍእ ኣበለትሉ። ረዘነት ኣርእስቲ ቀይራ ሕቶኣ ቀጸለት። ስራሕ እሞ ከመይ ኣሎ? ከኣ በለቶ ፍሽኽታ ኣሰንያ። ስራሕ ደኣ ማራ ጽቡቕ። ኣበይ ኸ ገዛውትኻ እባ? ሓድሽ ዓዲ። ኦ፣ ጽቡቕ ሕራይ። ኣጆኻ በል በርትዕ። ቻው በል ኣነ ክኸይድ። ኢላ ብርክት ዝበለ ገንዘብ ሂባቶ ካብቲ ላተርያ ወጸት። ማቴዎስ ባህጉ ካብታ ብየማናይ ጎድኒ መዘጋጃ ቤት ዝርከብ ቀጽሪ ዝነበረት ዒላ ሳንኬሎ መመሊኡ ብናጻ ማይ እናወሰደ ኣብ ከባቢ ማርካቶን ኣብ ድሕሪ ኣምባሳደር ሆቴልን ኮይኑ መካይን ምሕጻብ ካብ ዝጅምር ኣትሒዙ ኣብ ሓጺር ግዜ ኣብቲ ከባቢ ብጥዑም ጠባዩን ብጽፉፍ ስርሑን ስሙ ገነነ። ኣውራ ድማ ስርሑ ጽፉፍን ቅልጡፍን ስለ ዝነበረ ዝበዝሐ መኪንኡ ዝሕጽብ ሰብ ናብኡ ክመጽእ ጀመረ። በዚ ድማ መሳርሕቱ ቀነውሉ። ብፍላይ ተስፎም ነታ ብርክት ዝበለ መቑሽሽ ትህቦ ዝነበረት ረዘነት ስለ ዝወሰደሉ ልዕሊ ኩሎም ኣንጻሩ ተላዕለ። "ኣፈራና እኮ ብሰንኪ ዝወያል ሰብ ዝተዓጽዩ" እናበለ እውን ኣንጸርጸረ። መሳርሕቲ ማቴዎስ መብዛሕትኦም ካብ ዕዳጋ ዓርብን ሓድሽ ዓድን ዝተረፉ ድማ ካብ በበይኑ ገዛውቲ ኣስመራ ዝመጹ ክንሶም ከም ደቂ ሓደ ገዛውትን ኣሕዋትን ብምስማር ግን ሓደ ፍሉይ ጉጅለ ፈጢሮም ክጻብእዎ ጀመሩ። ሳንኬልኡ እናጨፍለቑ ኣጭርቕቲ እናሰረቑ ድማ ምስራሕ ከልእዎ። ኣብ መወዳእታ እውን ካብቲ ከባቢ ኣርሒቖም ሰጎግዎ። ማቴዎስ ካብ ማርካቶ ኣምባሳደር ሆቴልን ከባቢኡን ምስ ተሰጎ ሳንኬልኡ ኣንጠልጢሉ ናብ ከባቢ እምባሶይራ ሆቴል ብምኻድ ኣብኡ ንበይኑ ተፈልዩ ካብ ተጻባእቱ ርሒቑ ክሰርሕ ጀመረ። ኣብቲ ስራሕ ዝጀመረሉ ሓድሽ ከባቢ እውን ድሕሪ ቁሩብ ግዜ ሓደስቲ ተጻባእቲ ረኸበ። ካብ ዝተፈላለየ ገዛውቲ ናብቲ ኣብ ጥቕኡ ዝነበረ እንዳ ዝማም ዝጽዋዕ እንዳ ስዋን ናብ እንዳ ሓንቲ ሮማ ዝተባህለት ኣብቲ ከባቢ ዝነበረት ኣመንዝራን ኢሎም ዝመጹ ዓዋሉ "ናይ ሽጋራ እስከ ርኣየልና" እናበሉ ዘዝሰርሐን ክምንጥልዎን ከሕድግዎን ስለ ዝጀመሩ ዝገብሮ ጠፍኦ። ብሰላም ሰሪሑ ክነብር ስለ ዘይከኣለ ኸኣ ካልእ ኣማራጺ ከናዲ ወሰነ። "ካብ ምዚኣቶም ገንዘብካ እናተመንጠልካ እናተባኣስካ መኪና ምሕጻብሲ ካብኣቶም ርሒቐ ከምታ ናይ ቀደመይ ቆሎ ምሽቃጥ ሕሸኒ" ብምባል ዳግም ቆሎ ብርዶ ክሽቅጥ ወሰነ። ግን ከኣ ኣብ ቆሎ ምሽቃጥ እውን ክልተ ጸገማት ከጓንፋኒ ድማ በለ ደኒኑ እናሓሰበ ንበይኑ። ቀዳማይ ምሕጻብ መኪና እንተገዲፈዮ፣ እዚ ካብ ረዘነ ዝረኽቦ ዘለኹ ገንዘብ ክስእኖ እየ። ካልኣይ ከኣ ሎሚ ቆሎ ቀሊኣ ትህበኒ ኣደ የብለይን ብምባል ምሕጻብ መኪና ገዲፉ ሸቐጥ ቆሎ ንምጅማር ብዙሕ ተማትአ። ኣብ መወዳእታ ግን ቆሪጹ ኣብ ውሳነ በጽሐ። "ዘይቲ ረዘነ ዝሃበትኒ ገንዘብ ከይተጠቐምኩሉ እንድዮም ዘሕድጉኒ ዘለዉ" ብምባል ኣቑሑቱ ደርበየ። ነታ ሕድሪ ኣደይ ባህጉ ዝተቐበለት ስላስ ቆሎ ቀለውለይ ከይብላ ተሰኪፉ ኸኣ ባዕሉ ፉል ገዚኡ ኣብ እንዳ ፎርኖ እናኣቕለወ ከም ቀደሙ ኣብ ጎደናታት ኣስመራ እናዘረ ክሽቅጥ ጀመረ። እታ ብናይ ዓይኒ ፍቕሪ ትሳቐ ዝነበረት ረዘነት እውን ንማቴዎስ ኣብ ቦትኡ ምስ ሰኣነቶ ሸገርገር በለት። ዳርጋ ንኹላቶም ሓጸብቲ መኻይን ሓቲታ እውን ዝሕብራ ሰኣነት። ማቴዎስ ሓንቲ መዓልቲ ኣብ ሲነማ ኤምፐሮ ኳድሮ ክርኢ ኢሉ ንኹሉ ሓበሬታታት እናተዓዘበን እናንበበን ከሎ፣ በዚ መጺኦም ዘይተባህሉ ሓያለይ መንእሰያት ንማርካቶን ከባቢኣን ተዘርእዋ እሞ፣ ኣብ ቅድሚኦም ንዝረኸብዎ መንእሰይ ብኣልማማ ክድስቕዎ ጀመሩ። ማቴዎስ እውን ከም ሰቡ ብደንጎላን ማቶኔላን ተሳሕተ። እቲ ግጥም ኣብ መንጎ ደቂ ገዛ ባንዳ ጥልያንን ኣብቶም ኣብ ማርካቶን ከባቢኣን ዝውዕሉ ዝነበሩ ብካርዎሽ ዝፍለጡ ጉጅለ ሓጸብቲ መኻይንን ነይሩ። ማቴዎስ ምስቶም በብዝረኽብዎ ኣንጎሎ ብምህዳም ፋሕ ብትን ዝኣተዎም ሓጸብቲ መኻይን ሓቢሩ ሃደመ። ድሕሪ ሓደ ሰዓት ድማ ጸረ መጥቃዕቲ ንምክያድ ኩላቶም ካርዎሽ ኣብ ከባቢ ሹቕ ተኣኻኸቡ። ጁባታቶም ደንጎላን ስባር ማቶኔላን መልእዎ። ሰንሰለትን ካቴና ብሽክለታን እውን ከም ዝናር ኣብ ሽምጦም ተዓጠቕዎ። ብድሕሪ እዚ ሕንኦም ንምፍዳይ ናብ ገዛ ባንዳ ጥልያን ሆ እናበሉ ደየቡ። እቲ በቲ ሽዑ ብሃንደበት ዝዘነበ ደናጉላ ዝተሳሕተን ፍርቂ ካብ ፍሉ ዝተኻዕወን ማቴዎስ ባህጉ እውን ከም ካርዎሽ መጠን ኣብ ጎንቶም ብቕኒ ኣቐዲሞም ዝሰገግዎ መሳርሕቱ ነበር ኮይኑ ክበኣስ ናብ ገዛ ባንዳ ተበገሰ። ጉሩብ ካርዎሽ ናብ ገዛ ባንዳ ደይቦም ንዝረኸብዎ መንእሰይ ክጸፍዕዎን ንዝሃደመ ድማ ብደንጎላ ክድስቕዎን ምስ ጀመሩ ኣውያትን ዋዕዋዕን ኮነ እሞ ነዚ ሰምዑን ዝሰምዓን ደቂ ገዛ ባንዳ ከካብ ቤቶም ወፂኦም ብሓባር ብደናጉላ ከኮራበብዎም ጀመሩ። ኣንስቲ ኸይተረፋ ብማይ ክግጽብኦም ጀመራ። ማቴዎስ ባህጉ ኣብ ኩርባባ እምኒ ከም ባልዋ ማለት ኣርሓ መፍለስ ጠኒኑ እናኣተወ ሓያል ቆራጽነት ብምርኣዩ ኣብ ዓይኒ መሳርሕቱ ኣተወ። ኣታ ረኣይዎን ማቴዎስ ጠኒኑ ኣትዎም ኣሎ። እውዕ! ሰባባ በውራ! ብምባል ኩላቶም ካርዎሽ ኣዝዮም ኣድነቕዎ። ብድሕሪ እቲ ባእሲ ድማ ናብኣቶም ተመሊሱ ብሰላም ስርሑ ክሰርሕ ከም ዝኽእል ሓበርዎ። እቲ ናይ ገለ ሰባት ኣዒንቲ ምፍሳስን ምፍጋእ ራእስን ዘስዓበ ሓያል ባእሲ ካርዎሽን ደቂ ገዛ ባንዳን ከኣ ብዓወት ጉጅለ ካርዎሽ ስለ ተዛዘመ፣ ሓይል ካርዎሽ ኣብ ሙሉእ ኣስመራ ተወርየ እሞ ብዝያዳ ሓድነቶምን ፍቕሮምን ኣደልዲሎም መን እዩ ዝቐርበና ብምባል ንማርካቶን ከባቢኣን ሓንቲ ዘይትድፈር ደጀኖም ገበርዋ። ኣብ መላእ ኣስመራ ከም ሓያል ጉጅለን ጉሩብን ስለ ዝተፈልጡ ኸኣ ስሞም ቀልጢፉ ተወርየ። ኣብ ኩሉ ኣብያተ ሳዕስዒትን ቤት መስተን እናኣተዉ መን ከማና ክብሉ ስለ ዝጀመሩ ኸኣ እቲ ኣብ ዝኾነ ባእሲ ኣብ ቅድሚት ዝስራዕ ዝነበረ ማቴዎስ ባህጉ ሕልፊ ኩላቶም ብጾቱ ስሙ ገነነን ተፈርሐን። ኣውራ ፈጺሙ ዘይሃድም ምስኡ ኸይድካ እኮ ኣጀሊካ ይጥልዐን እዩ። በጃኻ ዝሕጹም መዓንታ እዩ። ማቴዎስ ጎይታ ኻስማ ወዘተ ተባሂሉ ስለ ዝተወርየሉ ኸኣ ሓላፊ ጉጅለ ካርዎሽ ብምዃን ኣብ ኩሉ ዝኾነ ቦታታት ልዑል ክብሪ ረኸበ። ማቴዎስ ባህጉ ነቲ ብኣጋጣሚ ዝረኽቦ ክብርን ሓይልን ከም ዘለዎ ንምዕቃብ ኢሉ ናብታ ኣብ ጸጋማይ ጎድኒ ካቴድራል ዝነበረት እንዳ ግርማይ እትጽዋዕ ገዛ ምህናጽ ኣካላት ከይዱ ፑሽ ኣፕ ክሰርሕን ሓጺን ወዲ ሓጺን ክስፍስፍን ጀመረ። ኣብ ሓጺር ግዜ ኸኣ ቅርጺ ሰውነቱ ክሰራራዕን ቀላጽሙ ክንፋሕን ጀመረ። ነቲ ኸይፈተወ ኣቋሪጽዎ ዝነበረ ስርሑ እውን ተመሊሱ ብምጅማር ንሱ ዝእዝዞም ሰራሕተኛታት ቆጺሩ ሓላፊ ብምዃን ብዝለዓለ ዓቕምን ብዝሕን ክሰርሕ ጀመረ። ነቶም ንቑሩብ ግዜ ተኸዊልዎም ዝነበረ ረዘነትን ካልኦት ዓማዊሉን ረኺቡ እናሰርሐን እናኣስርሐን ድማ ብዙሕ ገንዘብ ክኸዕብት ጀመረ። እታ ብዓንተብኡ ዓይና ኣውዲቓትሉ ዝነበረት ሃብታም ረዘነት ቀላቲ እውን ዝያዳ ቀረበቶን ኣፍቀረቶን። ኣብ ዝኾነ ቦታን ግዜን ካብኡ ኸይተፈልየት ብፍቕሩ ንቕጽ በለት። ፈቐዶ ስግሬቶታትን መናፈሲ ቦታ ቤተ ጊዮርጊስን ኣብ ካልእ ናይ መዘናግዒ ቦታታት እውን ቀጻሊ ክዞሩ ጀመሩ። ንማቴዎስ ኣፍቃሪቱ ረዘነት ቀላቲ ዝተፈላለየ ብሉጽ ክዳውንትን ምሩጽ ጫማታትን እናገዘአት ምስቲ ፍሉይ መልክዑን ግርምኡን ዝያዳ ከም ዝምልክዕን ከም ዝኹላዕን ገበረቶ። እቶም በብቑሩብ ብገንዘብን ብሓይልን ዝበልጾ መሳርሕቱን ኣዕርቱን ከኣ ረዘነት ትገብረሉ ዝነበረት ኣበርክቶን ሓገዛትን ብምድናቕ ወዲ ረዛን ዝብል ሳጓ ኣጠመቕዎ። ረዘነት ሓንቲ ካብተን ኣብ ቪያ ጅዳ ዝቕመጣ ጓል ሰብ ጸጋ እያ። ወለዳ ብዙሓት ስታላታት፣ ሓደ ዓቢ ሆቴልን ድኳናትን እዮም ዝውንኑ። ንሳ ጓል ተጃራት ማለት ሃብታማት ብምዃና እኹል ሃብትን ትሕዝቶ ነይርዋ እዩ። ስለዚ ድማ በብዓይነቱ ምሩፅን ሓድሽ ቅዲ ክዳውንትን ጫማታትን እናቐያየረት ትመላኻዕ ነበረት። ብጽሬትን ብምጡን ኣመጋግባን ብዝግባእ ነብሳ ተኣሊ ስለ ዝነበረት ከኣ ነታ ቅርጺ እንቋቑሖ ዝቕርጻ ምጭውቲ ገጻን ነቲ መወዳድርቲ ዘይነበሮ ቅርጺ ሰውነታን ርእዩ ሃነን ዘይብል ወዲ ተባዕታይ ኣይነበረን። ረዘነት ኣብ ግዜ ንእስነታ በታ ወለዳ ዝገዝኡላ ሱዙኪ ኣልቶ ዝዓይነታ መኪናኣ ገይራ ንኸተማ ኣስመራ ከም ድሌታ ትዕንድረላ ነበረት። ኣብቲ ግዜ እቲ ድማ እያ ምስቲ ዘኽታም ሓጻብ መኪናኣ ማቴዎስ ባህጉ ብፍቕሪ ዝወደቐት። ካብታ ፈለማ ዝረኣየቶ መዓልቲ ኣትሒዛ ድማ ሕልማን ሓሳባታን ቀትርን ለይትን ብዘይ ዕረፍቲ ብዛዕባ ማቴዎስ ጥራይ ኮነ። ወላ ንሓንቲ ደቂቕ እውን ክፍለያ ስለ ዘይትደሊ ወትሩ ኣብ ጎድና ክህሉ ደለየት። ከምኡ ንኽትገብር ግን ዝከኣል ኣይነበረን።